ሰላም ሰላም ህዝቢ እግዚኣብሔር፣ ከመይ ቀኒኹም? ጸጋ ጥዕናኹም? ኣብ ርሑቕ ኣብ ቀረባን ዘለና ናይዚ መደብ ዝተኸታተልቲ፣ እግዚኣብሔር በቲ እንመሃሮ ኣብ ተግባር እናውዓልናዮ፣ በቲ ቃል እናስተንተና እናወሰኽና ንኸይድ ንህሉ ኢለ ተስፋ ይገብር። እግዚኣብሔር ተመስገነ ይኹን። እምበኣር ትንሳኤ ምዉታት ኣሎ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። ኣብዛ ስብከት እዚኣ ኣብቲ ጥቓ መወዳእታ ግዜ ክበጽሕ ከለኹ ንሕሙማት፣ ብዝተፈላለየ ማእሰርትታት እትጭነቑ፣ ብዝተፈላለየ መንገዲ ጸላኢ ዝዋግኣኩም፣ ሓይሊ ጸልማት፣ ሓይሊ ኣጋንንቲ፣ ሓይሊ ሕማም ብስም የሱስ ክንጽሊ ኢና፣ ክስበር እዩ። እሞ ተዳለዉ፣ ዘይቲ ሒዝኩም ጽንሑ። እምበኣር ናይ ሎሚ ትምህርትና ሕጂ ብምጅማር ትንሳኤ ምዉታት ኣሎ ብዝብል ካብ ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 15 ብምሉኡ ኣንብብዎ። ኣነ ግና ካብ 1 ክሳዕ 5 ዘሎ ከንብቦ እየ። ብፍላይ ክሳዕ 4 ዘሎ ከንብቦ እየ። እቲ ክፍሊ ንባብ ብምሉእ እንተንቢብኩሞ፣ ሃዋርያ ጳውሎስ ብዛዕባ ትንሳኤ ምዉታት የለን ዝብሉ ኣብ መንጎቶም ሰብ ቆሮንጦስ ስለ ዝተስኡ፣ ግጉይ ትምህርቲ ዝምህሩ፣ ወይ ቅድሚ ሕጂ ትንሳኤ ምዉታት ኮይኑ እዩ ዝብሉ፣ ወይ ትንሳኤ ክርስቶስ የለን፣ ወይ ትንሳኤ ምዉታት የለን ዝብሉ ስለ ዝተስኡ፣ ንዓኣቶም ነዚ ሕቶ እዚ ከብርሃሎም ብዘገርም ኣገላልጻ፣ ብዘገርም ኣቀራርባ ኣብኡ ጽሒፉሎም ኣሎ። ካብ 1 ስጋዕ 4 ጽሑፍ ብዝምልከት ብዛዕባ ትንሳኤ ጽሑፋት መስኪሮም ስለ ዘለዉ፣ ካብ ቁጽሪ 5 ክሳዕ 11 ብዝምልከት ድማ ናይ ትንሳኤ መሰኻኽር ከም ዘለዉ፣ ቅድም ጽሑፍ፣ ድሓር ምስክር፣ ድሓር እንተ ደኣ ብጽሑፍን ብመስከርትን ተረጋጊጹሲ ክርስቶስ ኣይተንስአን ክንብል ጌጋ እዩ። ዘይተንስአ እንተ ደኣ ኮይኑ እሞ ንሕና ሓሰውቲ ኢና፣ ስብከትና ኸኣ ኸንቱ እዩ ይብል ኣሎ። እሞ ክርስቶስ ዘይትንስኡ እንተኾይኑ ምዉታት ከኣ ኣይትንስኡን እዮም። ምዉታት ዘይትንስኡ እንተኾይኑ እሞ ኣገልግሎትና ኸንቱ እዩ። ኣብዛ ምድሪ እዚኣ በዚ ሕጂ እንነብሮ ተስፋ ጥራይ ንገብር እንተ ደኣ ኮይንና፣ ናይ መጻኢ ተስፋ ዘይብልና እንተኾይንና፣ ካብ ኩሉ ሰብ ነደንግጽ ኢና ኢሉ። ስለምንታይ ከ ደኣ ሓሳረ መከራ ከነጸግብ? ኣብ ምንቲ ምንታይ? ኢሉ ኸኣ እንደገና ክቕጽል ከሎ ንርኢ። እምበኣር ካብ ቁጽሪ 20 ክሳዕ 28 ዘሎ ድማ በብመስርዑ የሱስ ክርስቶስ ንጸላእቱ መርገጽ እግሩ ክሳዕ ዝገብሮም፣ ኣብ መጨረሻ ዝሰዓር ድማ ሞት ሲኦል ከም ዝኾነ፣ እዚ ኸኣ ንመጻኢ ብዝምልከት ኣብ መጨረሻ መንግስቲ ኣምላኽ ከም ትግለጽ፣ ድሕርታ መንግስቲ ድማ ናይ ዘለኣለም ህይወት ከም ዝጅምር ተዛሪቡ ኣሎ። ብድሕሪኡ ብተፈጥራዊ መስርዕ ከመይ ገይሩ እቲ ትዘርኦ እኽሊ፣ እቲ ሒዝዎ ዘሎ ስጋ መሽሚሹ ካልእ ስጋ ሒዙ እንደገና ከም ዝትንስእ ብምስክር ከብርህ ከሎ፣ ብምርግጋጽ፣ ብምንጽጻር ከብርህ ከሎ ንርኢ። ኣብ መጨረሻ ድማ ንኣዳምን ንክርስቶስን ከም ምሳሌ ኣምጺኡ፣ ክርስቶስ ህያው ዝገብር መንፈስ ከም ዝኾነ፣ ነቲ መዋቲ ስጋ ህያው ዝገብሮ ከም ዝኾነ፣ ንመንፈስ ጥራይ ዘይኮነ፣ ነቲ ስጋ ከይተረፈ ህያው ዝገብር መንፈስ ከም ዘለዎ ሓቢሩ ኣሎ። ኣብ መጨረሽታ እቲ ሆሴዕ እተዛረቦ፣ "ወሞት ኣበሎ ብልሕኻ፣ ኣታ ሲኦልከ ኣበሎ ዓወትካ" ዝበሃለሉ ሰዓት ኣብ ቅድሜና ኣሎ። ስጋን ደምን መንግስቲ ኣምላኽ ኣይወርስን እዩ፣ ብቕጽበት ክንልወጥ ኢና ክብል ከሎ ንርኢ። እግዚኣብሔር ተመስገን ይኹን። እምበኣር ትንሳኤ ምዉታት ኣሎ። እዚ ሓደ ካብቲ መሰረታዊ ትምህርቲ ክርስቶስን መሰረታዊ ትምህርቲ ቤተ ክርስቲያንን እዩ። ኣብ ዕብራውያን 6 ካብ 1 ስጋዕ 3 እንተ ደኣ ርኢና፣ ኣብ ብሉይ ኪዳን ዝነበሩ ኩሎም ኣቦታትና ትንሳኤ ኣሚኖም እዮም ካብዛ ምድሪ እዚኣ ሓሊፎም። እነ ኣብርሃም፣ ይስሐቅ፣ ያዕቆብ፣ እነ ኢዮብ፣ እነ ዳዊት፣ እኒ ኢሳይያስ፣ እነ ኤርምያስ፣ እኒ ዳንኤል፣ እኒ ሆሴዕ ብምሉኦም ብዛዕባ ትንሳኤ ተዛሪቦም እዮም። ስለዚ ጽሑፍ ክፈርስ ኣይክእልን እዩ። እሞ ገለ ሰባት ኣለዉ፣ እቲ ጽሑፍ እሞ ሰብ እንዲ ጽሒፍዎ ዝብሉ። ኖ፣ ቅዱሳት ሰባት ብመንፈስ ቅዱስ ተመሪሖም እዮም ጽሒፎሞ ይብል ኣብ ካልኣይ መልእኽቲ ጴጥሮስ ምዕራፍ 1 ካብ ቁጽሪ 18 ክሳዕ 21። ቅዱሳት ሰባት ብመንፈስ ቅዱስ ተመሪሖም እዮም ጽሒፎሞ። ስለዚ ደራሲ ናይቲ መጽሓፍ እግዚኣብሔር ባዕሉ እዩ። ኣብ መጽሓፍ እግዚኣብሔር ድለዩን ኣንብቡን እዩ ዝብል። ናይ እግዚኣብሔር እዩ እዚ መጽሓፍ እዚ። እቶም ጸሓፍቲ ሰባት እኳ እንተኾኑ ቅዱሳት እዮም። ብመጀመርያ ነዚ ነገር እዚ እግዚኣብሔር ዝቐደሶም ከም በዓል ሙሴ፣ ከም በዓል ኤርምያስ፣ ከም በዓል ዳንኤል፣ ከም በዓል ህዝቅኤል፣ ከም በዓል ጳውሎስ፣ ከም በዓል ጴጥሮስ፣ ከም በዓል ራእይ ዮሃንስ ጸሓፍ በለኒ ዝብል ዘሎ ክጽሕፉ ከለዉ ኢና ንሪኦም። ጸሓፉ ስለ ዝበሎም ንዓይ ንዓኻን ምእንቲ ክንጥቀም ነዚ ወለዶ እዚ መታን ክርባሕ እግዚኣብሔር ተመስገነ ይኹን። ስለዚ ቅዱሳት ሰባት ብመንፈስ ቅዱስ እዮም ተመሪሖም ጽሒፎም እሞ መጀመርያ ጽሑፍ ቀዳማይ ምስክር እዩ። ምርኣይ ምስማዕ ኣይኮነን ቀዳማይ ምስክር። ቀዳማይ ምስክር ንምስክር እተቕርቦ ጽሑፍ እዩ። እምበኣር ካብ 1 ስጋዕ 4። ኣሕዋተይ ንኸንቱ ኣሚንኩም እንተዘይኮይንኩም ከምቲ ኣነ ዝሰበኽክዎ ጌርኩም ሒዝኩምዎ እንተሊኹም እቲ ዝሰበኽኩልኩም እሞ እተቐበልኩምዎ ኣብኡ ጸኒዕኩም ዘለኹም እውን ብኡ እውን እትድሕኑሉ ወንጌል እፍልጠኩም ኣለኹ። ካብ መጀመርያ ክስጋዕ መወዳእታ ንዕኡ ሒዝኩም ዘለኹም ነቲ ወንጌል እቲ ኣነ እተቐበልክዎ ቅድሚ ኩሉ ነጊረኩም እየ። ከምቲ እቶም ጽሑፋት ዝብልዎ ክርስቶስ ምእንቲ ሓጢኣትና ሞተ፣ ተቐብረ ኸኣ፣ ከምቲ እቶም ጽሑፋት ዝብልዎ ብሳልሰይቲ መዓልቲ ተንስአ። እሞ ንክርስቶስ እኮ ኣብ መንገዲ ደማስቆ እናኸደ ርእይዎ እኳ እዩ ብጸዳል ብርሃን። ስለምንታይ ንዕኡ ዘይቀደመ? ጽሑፍ ይበልጽ። ጽሑፍ ይበልጽ። ስለዚ ንዓይ ተራእየኒ ኢሉ ኣብ መጨረሻ ሰሪዕዎ ዘሎ ነቲ ምርኣይን ነቲ ምስማዕን ንሱ ቀዳማይ ኣይገበሮን። ጽሑፍ እዩ ቀዳማይ። ስለዚ ኩላህና ጽሑፍ ክንኣምን ፍቓድ ኣምላኽ እዩ። እዚ ጽሑፍ ዝብሎ ዘሎ ጳውሎስ ሓድሽ ኪዳን ዶ መስለኩም? ኣብ ሓድሽ ኪዳን ተጻሒፉ ዘሎ? ኖ፣ በቲ እዋንቲ ሓድሽ ኪዳን ኣይተጻሕፈን። ካብ ብሉይ ኪዳን እናምጽኦም ጽሑፍ ዝብሉ ነይሮም። ጎይታና የሱስ ክርስቶስ ካብ ብሉይ ኪዳን እናጠቐሰ፣ ጳውሎስ ካብ ብሉይ ኪዳን እናጠቐሰ፣ ጴጥሮስ ካብ ብሉይ ኪዳን እናጠቐሰ፣ ዮሃንስ ካብ ብሉይ ኪዳን እናጠቐሰ፣ ዕብራውያን ጸሓፊ ካብ ብሉይ ኪዳን እናጠቐሱ እዮም ተዛሪቦም። የሱስ ብሉይ ኪዳን እናጠቐሰ እዩ ዝሰብኽ ነይሩ። ስለዚ ጽሑፍ ዝብሉ ዘለዉ ኣብ ብሉይ ኪዳን ተጻሒፉ ዘሎ እዩ። ትፈልጡ ዲኹም? ኣብርሃም ንወዱ ክስውኦ ክኸይድ ከሎ እግዚኣብሔር ከም ዘተንስኦ ስለ ዝኣመነ እዩ። ምኽንያቱ ንምዉት ስግኡን ምዉት ማህፀን ሳራን ህያው ካብ ገበረ፣ ንወደይ ድማ ነዚ ከም ከዋኽብቲ ከብዝሓካ ኢሉኒ ዘሎ ከተስኦ እንተ ደኣ ዘይኮይኑ ደኣ ከመይ ገይሩ ሕረዶ ይብለኒ ኢሉ እቲ ክስውኦ ክኸይድ ከሎሲ ከም ዘተንስኦ እናኣመነ ብምሉእ ምርግጋጽ እዩ ከይዱ። ኣብ ዕብራውያን ምዕራፍ 11 ካብ 8 ክሳዕ 17 ዘሎ ኣንብብዎ። ብዘገርም ኣገላልጻ ኣምላኽ ሰራሒኣ ከተማ ይጽበ ነይሩ። ስለዚ ተስፋ ነይርዎ። ከም ዝትንስእ ተስፋ ሒዙ እዩ ካብዛ ምድሪ እዚኣ ግዒዙ። ዘፍጥረት 22 ምስ ዕብራውያን 11። ኢዮብ ከም ትንስእ ይኣምን ነይሩ። ኣብ 19 መጽሓፍ ኢዮብ ፍቕዲ 26 27 እንድሕር ርኢኹም ብዘገርም ኣገላልጻ ኣብኡ ጽሒፍዎ ኣሎ። እዚ ብሕማም ዝላደየ፣ ቆርበቱ ዝቕለጽ ዝነበረ፣ መከርኡ ዝበዝሐ ሰብኣይ፣ ብርቱዕ መውቃዕቲ ዝተወቕዐ፣ ቁስሉን ቃንዝኡን ስቓዩን ዕረፍቲ ዝኸልኦ ሰብ ከምዚ ኢሉ ካብ 25፣ ግናኸ እቲ ዝብጀወኒ ህያው ምዃኑ እፈልጥ ኣለኹ። ዝብጆ ክርስቶስ እዩ፣ በጃና ዝሓለፈ። ብመንፈስ ይዛረብ ኣሎ። ንሱ ኣብ መወዳእታ ኣብ ልዕሊ ምድሪ ክቐውም እዩ። ስለዚ የሱስ ክመጽእ እዩ። እዚ ቆርበተይ ምስ ጠፍአ ድማ ኢሉ፣ ሽዑ ምስ ስጋይ፣ ሓድሽ ስጋ፣ ህያው ስጋ፣ ናይ ትንሳኤ ስጋ፣ ዘይመውት ስጋ፣ ምስ ስጋይ ንኣምላኽ ክሪኦ እየ። ኣነ ባዕለይ ክሪኦ እየ፣ ኣዒንተይ ክሪኦ እየ፣ ካልእ ኣይኮነን ክብል ከሎ ንርኢ። እግዚኣብሔር ተመስገነ ይኹን። ንኢዮብ ጥራይ ድዮም? ንዳዊት ከ? ዳዊት ብዛዕባ የሱስ ኣብ 16 ብዛዕባ ትንሳኤ ተዛሪቡ። ድሓር ኣብ 17 ድማ ብዛዕባ ርእሱ ተዛሪቡ። ኣብ 16 ልክዕ ከም ክርስቶስ ኮይኑ ተዛሪቡ። ምኽንያቱ ክርስቶስ ኣብ ሕቑኡ ስለ ዝነበረ፣ ወዲ ዳዊት ስለ ዝኾነ፣ ክርስቶስ ኣብ ውሽጢ መንፈሱ ኮይኑ ብኣፉ እግዚኣብሔር ተዛሪቡ። ልክዕ እንታይ ኢሉ? ኣብ 16 ፍቕዲ 8፣ "ንእግዚኣብሔር ኩሉ ግዜ ኣብ ቅድመይ ገይረዮ፣ ብየማነይ ስለ ዝኾነ ኣይክናወፅን እየ። ንነፍሰይ ኣብ ሲኦል ኣይትሓድጋን፣ ቅዱስካ እውን ጥፍኣት ክርኢ ኣይትፈቅድን ኢኻ እሞ፣ ስለዚ ልበይ ይሕጎስ፣ ክብረይ እልል ይብል። ስጋይ እውን ኣብ ጽኑዕ ክሓድር እዩ። ንመንገዲ ህይወት ትሕብረኒ፣ ኣብ ቅድሚ ገጽካ ናይ ሓጎስ ጽጋብ፣ ኣብ የማንካ እውን ንዘለኣለም ብጽእና ኣሎ" ኢሉ። እዚ ዕብራውያን ባዚ ጴጥሮስ ኣብ ግብሪ ሃዋርያት ምዕራፍ 2 ዝጠቐሶ ኣብዚ ኣሎ። ስለዚ ብዛዕባ የሱስ ከም ዝትንስእ ድሮ ኣብኡ ዳዊት ተዛሪቡ። ኣብ 17 ኸዓ እንታይ ኢሉ? ኣብ መወዳእታ ቁፅሪ፣ "ወእግዚኣብሔር" ኢሉ፣ 14፣ 15 ክልቲኡ። "ካብ እዛ ዓለም እዚኣ ግዲኦም ኣብዛ ህይወት እዚኣ ዝኾነ ከብዶም ብመዝገብካ እትመልእ ውሉዶም ዝበዝሕሎም ተረፎም ከዓ ንህፃውንቶም ዝሓድጉ ሰባት ብኢድካ ኣድሕነኒ። መወዳእታ ናብዚ ኢሎምሲ ኩሉ ነገሮም ኣብዚ ዝውድኡ ካብዚኦም ኣድሕነኒ። ኣነ ግና" ኢሉ "ንገጽካ ብጽድቂ ክሪኦ፣ ምስ ነቓሕኩ፣ ምስ ተንሳእኩ ብትርኢትካ ክጸግብ እየ" ኢሎም ንትንሳኤ ዝጽበዩ ሰባት ከም ዝነበሩ ንርኢ። ንኢሳያስ ከ ኣብ 25 ምዕራፍ፣ ኣብ 26 ምዕራፍ፣ ኣብ 53 ምዕራፍ፣ ኣብ 65 ምዕራፍ ትንሳኤ ምውታት ከም ዘሎ፣ ብፍላይ ኣብ 65 እንታይ ኢሉ ኣሎ? ትንሳኤ ምውታት ምስ ኮነ፣ ቆልዓ ምስ ተመን ኣብ ጉድጓድ ተመን ከም ዝፃወት፣ በጊዕ ዕየት ምስ ኣንበሳ ብሓንሳእ ከም ዝድቅሱ፣ እዚ ኣብ ናይ 1000 ዓመት መንግስቲ ኣብታ ክርስቶስ ምስ መፀ ብትንሳኤ ዝኸውን ነገራት እዩ ዝዛረብ ዘሎ። እግዚኣብሔር ተመስገነ ይኹን። ኣብ ራእይ ዮሃንስ ምዕራፍ 20 እውን ተጻሒፉ ኣሎ። እግዚኣብሔር ይመስገን። ሆሴዕ ድማ ዳንኤል ድማ ተዛሪቡ ኣሎ። እስከ ናይ ዳንኤል ክንሪኦ 12። ዳንኤል ድማ ብዛዕባ ትንቢት ተዛሪቡ ኣሎ። ካብ 1 ክሳዕ 3። በቲ ዘመን እቲ ሚካኤል እቲ ምእንቲ ደቂ ህዝብኻ ዝቐውም ዓብዪ መስፍን ክትንስእ እዩ። ሽዑ ዘመን ጸበባ ክኸውን እዩ። ከምኡስ ካብታ ህዝቢ ዝሃለውላ ጀሚሩ ክሳዕ እታ ግዜ እቲኣ ከቶ ኮይኑ ኣይፈልጥን። ናይ ዓብዪ መከራ ከም ዝመጽእ ኣቐዲሙ ይዛረብ ዘሎ። በታ ግዜ እቲኣ ህዝብኻ ኣብ መጽሓፍ ተጻሒፉ እተረኽበ ዘበለ ክድሕን እዩ ምስ በለ ትንሳኤ ከም ዝኸውን ተዛሪቡ። ካብቶም ኣብ መሬት ምድሪ ደቂሶም ዘለውስ ብዙሓት፣ ገሊኦም ናብ ናይ ዘለኣለም ህይወት፣ ገሊኦም ከዓ ናብ ሕፍረትን ናብ ናይ ዘለኣለም ነውርን ክበራበሩ እዮም። እቶም ጠቢባን ከም ምንጽብራቕ ጠፈር፣ እቶም ንብዙሓት ናብ ጽድቂ ዝመርሑ ከዓ ከም ከዋኽብቲ ንዘለኣለም ዓለም ክበርሁ እዮም ይብለና ኣሎ። ኣታ ዳንኤል ግና ክሳዕ ዘመን መወዳእታ ነዘን ቃላት እዚአን ዕፀወን ክብል ከሎ፣ ገና እቲ ዘመን ርሑቕ ከም ዘሎ ንዳንኤል ኣመልኪትዎ፣ ትንሳኤ ከም ዘሎ ድማ ሓቢርዎ። የሱስ ክርስቶስ ቅድሚ ሞቱ ከም ዝትንስእ ሰለስተ ግዜ ደጋጊሙ፣ ኣብ ማቴዎስ 16 ጀሚሩ፣ ኣብ 17 ደጊምዎ፣ ኣብ 26 ደጊምዎ፣ ኣብ ሉቃስ 24 ኣቱም ነቢያት ብተዛረበውን ንምእማን ልቦም ዝደንጎየ ዓያሱ፣ ወዲ ሰብ ድሕሪ መከራ ናብ ክብረቱ ከም ዝኣቱ ጽሑፍ ዶ ኣይኮነን ኢሉ ካብ ብሉይ ኪዳን ኣትሒዙ፣ ካብ መዝሙራት፣ ካብ ሕጊ፣ ካብ ነቢያት ብምሉኡ ክገልጸሎም ናይ 10 ኪሎ ሜትር መንገዲ ክሳብ ኣብ ኤማሁስ ዝበጽሑ ምሂርዎም እዩ። ስለዚ ሉቃስ 24 ካብ 25 ክሳብ 27 ጽሑፍ ተፈጺሙ። ብፍላይ ኣብ ወንጌል ዮሃንስ 11 ካብ 23 ክሳብ 26 ንማርታ ዝበላ ቃል ኣዝዩ፣ ኣዝዩ፣ ኣዝዩ ኣገዳሲ ቃል እዩ። ትንሳኤ ኣሎ ብለካ ኣለኹ። ተስፋ ኣለና፣ እግዚኣብሔር ተመስገን ይኹን። ብተስፋ ተሓጎሱ፣ ብጸበባ ድማ ተዓገሱ። እግዚኣብሔር ቀረባ እዩ። እቲ ዝመጽእ ክመጽእ እዩ። ኣብዚ ኮነ መወዳእትኻ። ስለዚ ተስፋ ዘለዎ ኣነባብራ፣ ተስፋ ዘለዎ ኣተኣማምና፣ ተስፋ ዘለዎ ኣገላግላ፣ ተስፋ ዘለዎ ተግባር ክንዓዪ ክንገብር ኣምላኽ ይደግፈና። ዮሃንስ 11፣ ወንጌል ዮሃንስ ካብ 23 የሱስ ከዓ፣ ካብ 21። ሽዑ ማርታ ንየሱስ፣ "ጎይታይ፣ ኣብዚ እንተ ትነብርሲ ግዳ ሓወይ ኣይሞተን ነይሩ፣ ግናኸ ሕጂ እውን ካብ ኣምላኽ ዝለመንካዮ ዘበለ ኣምላኽ ከም ዝህበካ ፈልጥ ኣለኹ" በለቶ። የሱስ ድማ፣ "ሓውኺ ክትንስእ እዩ" በላ። ማርታ ድማ፣ "በታ ዳሕረይቲ መዓልቲ ብትንሳኤ ከም ዝትንስእሲ ይፈልጥ ኣለኹ" ኢላቶ። ትንሳኤ ትኣምን ጸኒሓ ማለት እዩ። ስለዚ ደቂ እስራኤል እምነት ኣለዎም ማለት እዩ። ትንሳኤ ኣምንዮም። እግዚኣብሔር ተመስገነ ይኹን። "ከም ትንስእሲ ይፈልጥ ኣለኹ" በለቶ። የሱስ ከዓ፣ "ትንሳኤን ህይወትን ኣነ እየ። እቲ ብኣይ ዝኣመነስ እንተ ሞተ እኳ ብህይወት ክነብር እዩ። ነፍሲ ወከፍ ብህይወት ዘሎ ድማ ብኣይ ዝኣምን ከዓ ንዘለኣለም ኣይክመውትን እዩ። እዚ ዶ ትኣምኒ ኢኺ?" በላ። እምበኣር የሱስ ክርስቶስ ትንሳኤ እዩ፣ ህይወት ከዓ እዩ። ነዚ ዝሞተ ኣልዓዛር ኣርባዕተ መዓልቲ መሽሚሹ ኢላ ግደፍ ዝበለቶ ማርታ ኣተሲእዎ ዶ? ህይወት ዘሪእሉ ዶ? ኣልዓዛር ምስ በሎ ተሲኡ ዶ? ህይወት ዘሪእሉ። ግን ኣልዓዛር ሞይቱ እዩ፣ እንደገና ክትስእ እዩ። እግዚኣብሔር ተመስገን ይኹን። ትንሳኤ። ስለዚ ሕጂ ዋላ ብጥዕና ንንበር ወይስ ሓሚምና እሞ ንፈወስ፣ እቲ ዝዓበየ ተኣምራት ፈውሲ ኣይኮነን። እቲ ዝዓበየ ተኣምራት ካብ ምዉታት ምትንሳእ ኣይኮነን። እቲ ዝዓበየ ተኣምራት ንዘለኣለም ብህይወት እትነብረሉ ናይ ትንሳኤ ሓይሊ ተመቓሊ ምዃን እዩ እቲ ዝዓበየ። ስለዚ ኣብ ማቴዎስ 12 ትእምርቲ ኣርእየና ምስ በልዎ፣ እምበኣር ካብ ትእምርቲ ዮናስ ዝዓቢ የለን እሞ፣ ከምቲ ዮናስ ኣብ ከብዲ ዓሳ ሰለስተ መዓልትን ሰለስተ ለይትን ዝገበረ ወዲ ሰብ ድማ ክትንስእ ኢልዎ። ንዑ እንተዘይኣመንኩም ወጋሕታ የብልኩምን ኢልዎ። ስለዚ ኣሕዋተይ፣ ኣብ ግብሪ ሃዋርያት ምዕራፍ 1፣ ግብሪ ሃዋርያት ምዕራፍ 2፣ ግብሪ ሃዋርያት ምዕራፍ 3፣ ካብ 1 ምዕራፍ ክሳዕ ምዕራፍ 4 ወይ 5 ዘሎ ትንሳኤ ክምስክሩ እዮም ሃዋርያት ተሸይሞም። ስለዚ ትንሳኤ እምበኣር ኣብዛ ቀዳማይ ቆሮንጦስ 15 ቀዳማይ ብጽሑፍ የሱስ ከም ተንስኤ ካብ 5 ክሳዕ 11 ዘሎ ድማ፣ ክሳዕ 11 ዘሎ ድማ ምስክር መን መስኪሮም? ብሳልሰይቲ መዓልቲ እውን ተንስአ ጽሑፍ ከም ዝበሎ ምስ በለ፣ ንኬፋ፣ ንጴጥሮስ ማለት እዩ። ድሓር እውን ነቶም 12 ተራእየ። ድሕሪኡ ዝበዝሕ ካባታቶም ክሳዕ ሎሚ ዘለዉ፣ ንኣታቶም ግና ደቂሶም፣ ገሊኦም ግና ደቂሶም ዘለዉ፣ ካብ 500 ንዝበዝሑ ኣሕዋት ብሓንሳእ ተራእየ። ድሕሪኡ ኸ ንያዕቆብ፣ ድሕሪኡ ኸ ንኹሎም ሃዋርያት ተራእየ። ድሕሪ ኩላቶም ድማ ንዓይ ቁላዕ ንዝመስል ተራእየኒ ክብል ከሎ ንርኢ። ድሕሪ ጽሑፍ ምስክርነት። የሱስ ባዕሉ ኸ ብብዙሕ ምልክት እናረኣዮም፣ ንቶማስ፣ "ንዓ ኣእዳውካ ኣብዚ እእትዎ፣ ንዓ ጎድነይ እእትዎ" ኣይበሎን ድዩ? ብምስክር ባዕሉ እናረኣዮም። ኣብ ግብሪ ሃዋርያት እንታይ ድዩ ኢሉ ዘሎ? ባዕሉ ኸ ብብዙሕ መንገዲ ኣይተገልጸሎምን ድዩ? ስለዚ ንዘይኮነ ዶ ርእስኻ ትህበሉ ኢኻ? ትሞተሉ ዲኻ? ክርስቶስ ከም ተንስአ ኸዓ ካልእ ምስክር እንታይ ኣሎ? በቶም ዝኣምንዎ ኣብ ህይወቶም ብመንፈስ ቅዱስ ይዓይ ኣሎ፣ ይሰርሕ ኣሎ፣ ይልውጥ ኣሎ። ስለዚ ነፍሲ ወከፍና ድማ ክርስቶስ ከም ተንስአ ናይ ትንሳኤ መንፈስ ኣብ ውሽጥና ኣትዩ ህያዋን ከም ዝገበረና፣ ካብ ሓጢኣት ከም ዘናገፈና፣ ብትንሳኤኡ ከም ዝጸደቕና፣ ናይ ጽድቂ ነገር ኣብ ህይወትና ከም ዝረአ ነፍሲ ወከፍና ኣመንቲ ምስክር ኢና። ስለዚ ምዕራፍ 1 እንታይ ኢሉ? ክሳዕታ ዝዓረገላ መዓልቲ ነቶም ዝሓረዮም ሃዋርያት ብመንፈስ ቅዱስ ምስ ለኣኾም፣ ድሕሪ ስቅያቱ 40 መዓልቲ እናተራእዮምን ብዛዕባ መንግስቲ ኣምላኽ እናነገሮምን ብብዙሕ መፈለጥታ ህያው ምዃኑ ርእሱ ከም ዘርኣዮምን ጽሒፈልካ ኣለኹ ክብል ከሎ ንርኢ። እምበኣር ኣብ ሉቃስ 24፣ ኣብ ዮሃንስ ምዕራፍ 20፣ 21 ብዙሕ ህያው ምዃኑ ኣርእይዎም እዩ። ኣብ ማቴዎስ እውን ከምኡ ምዕራፍ 27፣ 28፣ ኣብ ማርቆስ እውን ምዕራፍ 14፣ 15፣ 16፣ ብፍላይ 15ን 16 ብብዙሕ ምስክር ርእሱ ገሊጹሎም። እሞ ክርስቶስ ተሲኡ ዶ? ተሲኡ ካብ ኮነ ምስኡ ኢና ተሰቒልና እሞ ምስኡ ከኣ ንትንስእ። ግን ስርዓት ኣለዎ። ስለዚ ክንትስእ ኢና። ስብከትና ድማ ከንቱ ኣይኮነን። ናይ ትንሳኤ ወንጌል ሰሚዕና ድማ ተለዊጥናን ንልውጥን ይልወጡን ኣለዉ። እቶም ሰባት ባዕላቶም ምስክር እዮም። ስለዚ ግን ስርዓት በብስርዓቱ ቁፅሪ 20፣ ሕጂ ግና ክርስቶስ በኹርቶም ዝደቀሱ ኮይኑ ካብ ምውታት ተንስአ። ስለዚ ከምቲ ሞት ብሓደ ሰብ ዝመፀ ከምኡ ከዓ ትንሳኤ ምውታት ብሓደ ሰብ እዩ ዝመፀ። ከምቲ ኩላቶም ብኣዳም ዝመቱ ከምኡ ድማ ኩላቶም ብክርስቶስ ህያዋን ክኾኑ እዮም። እግዚኣብሔር ተመስገን ይኹን። በብስርዓቱ ግና። ስለዚ ነታ መዓልቲ ትንሳኤ ንፅበያ ኣለና። ብሓጎስ እኳ ደኣ ንፅበያ። ብተስፋ ተሓጎሱ፣ ብፀበባ ድማ ተዓገሱ ኢሉ። ስለዚ ብዛዕባ እቶም ሞይቶም ዘለዉ ክርስቶስ ኣሚኖም ዝሞቱ ብዘይ ተስፋ ክንከውን ፍቓድ ኣምላኽ ኣይኮነን እሞ፣ ስለዚ ኣይትጓሃዩ። ሰብ እንተኸደ እንተሓለፈሲ እንታይ ኢና ክንገብር ዘለና? ከርክቦ እየ፣ ንሱ ቀዲሙኒ ኣሎ፣ ዓሪፉ ኣሎ ደኣ ንበል እምበር ከምቶም ተስፋ ዘይብሎም ጭኑቓት ኣይንኹን። ኣብ ቀዳማይ ተሰሎንቄ ብዛዕባ ትንሳኤ ክዛረብ ከሎ ካብ ቁፅሪ 14 ማለት የሱስ ክርስቶስ ከም ዝሞተን ከም ዝተንስአን ኣሚንና እንተኾይንና፣ ከምኡ እውን ኣምላኽ ነቶም ብየሱስ ዝደቀሱ ምስኡ ከምፅኦም እዩ። ንሕና ክሳዕ ምጽኣት ጎይታ ብህይወት እንጸንሕ ከኣ ነቶም ዝደቀሱ ከም ዘይንቕድሞም እዚ ብቓል ጎይታ፣ ጎይታ ተዛሪቡ እዩ ንብለኩም ኣለና። ጎይታስ ባዕሉ ብናይ ትእዛዝ ጭድርታን ብድምፂ ሊቀ መላእኽትን ብመለኸት ኣምላኽን ካብ ሰማይ ክወርድ እዩ። እቶም ብክርስቶስ ዝሞቱ እውን ቅድም ክትንስኦም፣ ድሕሪ እዚ ግና ንሕና ብህይወት ጸኒሕና ዘለና ንምቕባል ጎይታ ኣብ ኣየር ምሳታቶም ሓቢርና ብደመና ክንለዓል ኢና። ከምኡ እውን ንሓዋሩ ምስ ጎይታ ክንነብር ኢና። ደጊም በዘን ቃላት እዚኣተን ንሓድሕድኩም ተጸናንዑ። ተስፋ ከም ዘይብሎም ርእስኹም ኣይተድንኑ፣ ጉህያት ኣይትኹኑ። እግዚኣብሔር ተመስገን ይኹን። እምበኣር ቅድም ብጽሑፍ፣ ድሓር ቃል ጎይታ ብተዛረቦ፣ ሳልሳይ ብምስክር፣ ራብዓይ ብምግንዛብ፣ እግዚኣብሔር ይመስገን እናገናዘበ፣ ሓምሻይ፣ ስለምንታይ ደኣ ትንሳኤ እንተዘይህሉ ሰባት ርእሶም ናብ ሓደጋ የውድቕዋ? ስለዚ ስለ ክርስቶስ ክብሉ ዝስውኡ ዘለዉ ብመስዋእቲ፣ መበል ሻድሻይ ድማ ብተፈጥራዊ መስርዕ ኣምፅኡ እቲ ትዘርኦ ዘርኢ ንሱ ይኮነን ትንስእ፣ ሞይቱ ካልእ ኮይኑ ይትንስእ። ካልእ ስርናይ፣ ካልእ ባልዶንጓ፣ ካልእ ዕፉን ሒዙ እዩ ስጋ ለቢሱ ዝትንስእ። እምበኣር እቲ ተዘርአ ሰብ ክትስእ እዩ። እቲ ተዘርአ ኣማኒ ክትስእ እዩ። እግዚኣብሔር ተመስገን ይኹን። እቲ ዘርኢ ከም ምማት እንተ ደኣ ቆፂርናዮ ህያው ኮይኑ ብሓድሽ ስጋ ክትንስእ እዩ። እግዚኣብሔር ይመስገን። ክብሪ ንስሙ ይኹን። እዚ ብትኽክል ተረዲኡኩም እንተ ደኣ ኣልዩ፣ እዚ ቃል እዚ ሓቂ እሞ በዚ ቃል እዚ ንሓድሕድና ክንጸናናዕ ይግባኣና እዩ። እንታይ ኢሉ ኣሎ? ገለ ግና ምዉታት ከመይ ኢሎም እዮም ዝትንስኡ? ብኸመይ ዝበለ ስጋ እዮም ዝመፁ? ዝብል ይህሉ። ኣብ ቁፅሪ 35 ቀዳማይ ቆሮንጦስ 15፣ ኣታ ዓሻ፣ እቲ ንስኻ ትዘርኦ ከይሞተ ህይወት ኣይረክብን እዩ። እቲ ትዘርኦ ድማ ናይ ስርናይ ወይስ ናይ ካልእ ዓይነት ፍረ ጥራይ እዩ እምበር፣ እቲ ስጋስ ስጋ ዝኸውን ኣይኮነን እቲ ዘርኦ ዘለኻ። ኣምላኽ ግና ከም ዝደለዮ ገይሩ እዩ ስጋ ዝህቦ። ነፍሲ ወከፍ ዘርኢ እውን ሰስጉ ይህቦ። እምበኣር ብድኻም ይዝራእ፣ ብሓይሊ ይትንስእ። እግዚኣብሔር ተመስገን። ብውርደት ይዝራእ፣ ብኽብሪ ይትንስእ። ነፍሳዊ ስጋ ከም ዘሎ መንፈሳዊ ስጋ እውን ኣሎ። እምበኣር እቲ ቀዳማይ ኣዳም ህያው ነፍሲ ኮይኑ፣ እቲ ካልኣይ ኣዳም ግና፣ እቲ ዳሕረዋይ ኣዳም ግና ህያው ዝገብር መንፈስ ኮይኑ። እምበኣር ከምቲ ሰማያዊ ስጋ ለቢሱ ዘሎ ክርስቶስ ንሕና ድማ ንዕኡ ክንመስል ኢና። ቀዳማይ መልእኽቲ ዮሃንስ ሳልሳይ ምዕራፍ ካብ 1 ስጋዕ 3። ሕጂ እንታይ ከም ዝኾንና፣ ከም ንኸውን፣ ከመይ ከም ንኸውን ኣይትፈልጥን። ንሱ ምስ ዝመጽእ ግና ንዕኡ ክንሪኦ ኢና፣ ንዕኡ ድማ ክንመስል ኢና። እዛ ተስፋ እዚኣ ኣብኡ ዘላቶ ከምቲ ንሱ ንጹህ ዝኾነ ርእሱ ብንጽህናን ብቅድስናን ይመርሕ ኣሎ ይብለና። ዝወደሓንኩም ጎይታ ይባርኩም፣ ጸጉኡ ድማ የብዝሓልኩም። ትንሳኤ ምዉታት ኣሎ። ክብሪ ንኣምላኽ ይኹን። ኣብ ቀዳማይ ቆሮንጦስ 15 ብምሉኡ ኣንብብዎ። እታ ናይ መጨረሻ ከንብባኤ ቁፅሪ 53 ማለት እዚ ሓላፊ ዘይሓልፍ ክለብስ ይግብኦ እዩ እሞ፣ እዚ መዋቲ ከዓ ዘይመውት ክለብስ እዩ። እዚ ሓላፊ ዘይሓልፍ ምስ ለበሰ፣ እዚ መዋቲ እውን ዘይመውት ምስ ለበሰ፣ ሽዑ እቲ ጽሑፍ ሞት ብዓወት ተዋሕጠ ዝበሎ ቃል ኣብ ሆሴዕ ምዕራፍ 13 ፍቕዲ 4፣ ሞት ብዓወት ተዋሕጠ ዝበሎ ቃል ክፍጸም እዩ። ወሞት ኣበይ ኣሎ ብልሕኻ? ኣታ ሲኦልከ ኣበይ ኣሎ ዓወትካ? ብልሒ ሞት ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ። ግናኸ ነቲ ብጎይታና የሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ። ስለዚ ፍቁራት ኣሕዋተ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም ብዕዮ ጎይታ ጽኑዓት፣ ዘይትነቓነቑ፣ ኩሉ ግዜ ዕዙዛት ኩኑ ይብለና። እዚ ትሰምዑ ዘለኹም ንትንሳኤ ምዉታት ድልዋት ክትኮኑ ተነስሑ፣ ናብ ጎይታ ድማ ቅረቡ። ክጽልየ እምበኣር ሓጺር ጸሎት፣ ኣብቲ ዝሕመኩም ኢድኩም ኣንብሩ። እግዚኣብሔር ኣቦ፣ ዝሕመም ኣሕዋተይ ሕጂ በቲ ሓያል ስምካ ብየሱስ ክርስቶስ ስም ኪድ። ኢዶም ኣብ ዘንበርዎ ዘበለ ካብ ርእሶም ክሳዕ መንበስብስቶም ኪድ፣ ልቐቆም። መርገም ክስበር፣ ኣርዑት ቋዕ ክብል፣ ናይ እግዚኣብሔር ዘይኮነ ዘበለ ክቕንጠጥ፣ ሓው እግዚኣብሔር ክበልዖ፣ ኢዶም ኣብ ዘንበርዎ መንፈስ ቅዱስ ሓሊፉ ኩሉ ዘይጥዑይ ዘይጽቡቕ ዘበለ ክኣሊ ብስም የሱስ ክርስቶስ ኪድ ኣታ ሕማም፣ ኪድ ኣታ ቃንዛ፣ ኪድ ኣታ መርገም፣ ተጸረግ ኣታ ሕማም፣ ኣብ ደም፣ ኣብ ስጋ፣ ኣብ ዓጽሚ ዘሎ ሕማማት፣ ኣብ ኣፍ ልቢ፣ ኣብ መዓናጡ ዘሎ ሕማማት፣ ኣብ መፈላለዩ ኣካላት ዘሎ በኢየሱስ ክርስቶስ ስም ኪድ። ልቐቕ ንሓወይ፣ ልቐቕ ንሓብተይ፣ ልቐቕ ነቦይ፣ ልቐቕ ነደይ በኢየሱስ ክርስቶስ ስም። ኣሜን። የሱስ።